ኢየሱስ ክርስቶስ ጎይታ እዩ። ሃሌሉያ። ናይ ሎሚ ትምህርትና ነዚ ዘለናዮ ቅንያት ደስ ስለ ዝበለኒ፣ በቲ ቅንያት ክትዛረብካ ደስ ስለ ዝብለካ ብኡ ክዛረብ እየ። እቲ ኣብ ቅድሚ ኩሉ ዝረኣየና ገንሸል ዝብል ኣርእስቲ ዘለኒ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ኣብ ቅድሚ ኩሉ ዝረኣየና ገንሸል እዩ። ሃሌሉያ። ኣሜን። ኣሜን። ኣብ ቅድሚ ኩሉ፣ ኣብ ቅድሚ ኣምላኽ ዝረኣየና ንሱ እዩ። ኣብ ቅድሚ ሰይጣን ዝረኣየና ንሱ እዩ። ኣብ ቅድሚ ዓለም ዝረኣየና ንሱ እዩ። ኣብ ቅድሚኹምን ኣብ ቅድመይን ዝረኣየልኩም ከማን ስም ኢየሱስ እዩ። ብዘይ ኢየሱስ ኣነ ንዓኹም ዋላ ሓደ ኣይኮንኩን። ንስኻትኩም ብዘይ ኢየሱስ ንዓይ ዋላ ሓደ ኣይኮንኩምን። ሕመረት ሕብረትና ኢየሱስ እዩ። ምህላውና ኢየሱስ እዩ። ምድሓንና ኢየሱስ እዩ። ሃሌሉያ። ስለዚ ኣነ ንስኹም ዝያዳ ነዚ በዓል እዚ ክነብዕሎ ዝግባኣና ሰባት ኢና። ጸኒሕና ክንርኢ ኢና። በዓል መን እዩ ከብዕሎ ዝግባኦም ከማን ክንርኢ ኢና። ዓለም ምልእታ ግን ተብዕሎ ኣላ። ፍላጥ ትኹን ብዘይፍላጥ። እንታይ እዮም ዘእትዉ ብዛ ዓዲ? ማንቲለ ድዮም ዝገብሩ? ማንቲለ እንቋቑሖን ኦስተርሃዘ ድዮም ዝብሎ? ያ፣ ናይ ክርስቶስ እዩ። ይገርም። ሕጂ ኣብዚ ዓለም ዋላ እቲ ሽም ተሃለወ ግን እቲ ነገራት እናተቐየረ፣ እናተቐየረ እዩ ዝኸይድ፣ እናሃሰሰ ኸይድ። ናይ ክርስቶስ ኣይኮነን ዝረአ ዘሎ። ማንቲለ ኣብ ናይ ክርስቶስ ታሪኽ ዋላ ሓደ የብላን እዩ። እንቋቑሖ እውን ከምኡ እዩ። ስለዚ ይገርም ማለት ሓሳቦም ክትሪኦ ከለኻ። ሕጂ ቆልዑት ከምኡ እናበሉ ክኸዱ ከለዉ እናጠፍኡ ክኸዱ ከም ዘለዉ፣ እታ ዓለም ከዓ ከምኡ እናኸደት ትኸይድ ኣላ ማለት እዩ። ነገር ግን ኢየሱስ ይዓቢ። ሃሌሉያ። ሃሌሉያ። ስለዚ እቲ ነገራት እኳ ከምኡ እንተኾነ ግን እቲ ሽሙ ዋላ ብምጽዋዖም ጥራይ እኹል እዩ። ሃሌሉያ። ናይ ኢየሱስ ክርስቶስ ትንሳኤን ፋሲካን ኢና ዘለና። ፋሲካ ከዓ ንሶም ዝተዋህቦም ጥራይ እዩ። ፋሲካ ዝምልከቶ ጥራይ ዘብዕል። ፋሲካ ንኢየሱስ ዝኾነ ጥራይ ዝምልከቶ። ኣሜን። ኩሉ ሰብ ፋሲካ ክገብር ኣይክእልን። ፋሲካ ንደቂ እስራኤል መጀመርያ ተዋሂብዎ። ሙሴ ካብ እግዚኣብሔር ክቕበል ከሎ ንደቂ እስራኤል ፋሲካ ከብዕሉ ሂብዎም። ሃሌሉያ። እዚ ተበጃዊ እዚ ኸዓ ኣብ ብሉይ ኪዳን ዘሎ ሓደ ግዜ ክንርኢ ኢና። ብዙሕ እቲ መልእኽቲ ግን፣ ሓደ ግዜ ኣምላኽ ተረዲእና ጽላሎት ናይ ብሉይ ኪዳን ምስ ሓድሽ ኪዳን እናጻናጸርና ሓደ ግዜ ክንርኢ ኢና። እግዚኣብሔር ዕድል እንድሕር ሂብና ወይ ብኣኹል ብቪድዮ ጥራይ እቲ መልእኽቲ ጥራይ ብኣውድዮ እንዲኢኽና ነዊሕ ስለ ዝኾነ ክንሪኦ ክንፍትን ኢና። ጽላሎቱ፣ ኢየሱስ ኣብ ብሉይ ኪዳን፣ መንፈስ ቅዱስ ኣብ ብሉይ ኪዳን፣ ብሓጺሩ ሓድሽ ኪዳንን ኣብ ብሉይ ኪዳን ዘሎ እንታይ ዘመልክት ክንርኢ ኢና። ስለዚ ኣብ ብሉይ ኪዳን ኢና ንረኽቦ ፋሲካ። መጀመርያ ፋሲካ ዝተባዕለ ኣብ ብሉይ ኪዳን እዩ። ደቂ እስራኤል ካብ ግብጺ ክወጹ ከለዉ መጀመርያ ዘብዓልዎ በዓል ፋሲካ እዩ። ስለዚ እዚ በዓል እዚ ኸዓ ኣብዚ ግዜ እዚ ክነብዕሎ ከለና ትንሳኤ ኢየሱስ ክርስቶስ እዩ። ኣሜን። ሃሌሉያ። ስለዚ ትንሳኤ ኢየሱስ ክርስቶስ ክበሃል ከሎ እቲ ዝዓበየ በዓል እዩ። ከምኡ ክትብለና ጸኒሓ ሃኒ። እቲ ዝዓበየ ናይ ክርስቶስ እዚ እንታይ እዩ ክትብለና ኢላ ሓቲታትና ማርያም እውን ናይ ኢየሱስ ክርስቶስ ዝዓበየ ትንሳኤ እዩ። ተገይሩ ዘይፈልጥ፣ ካብ ምውላዱ ጀሚሩ እኳ ተኣምር ተኾነ፣ እቲ ኣዝዩ ተኣምር ዝኾነ ግን ካብ ሞት ምትንስኡ እዩ። ካብ ሞት ዝተንስአ ስጋብ ሕጂ የለን። ስጋብ ሕጂ ካብ ሞት ዝተንስአ የለን። ሃሌሉያ። እቲ መድሓኒ ካልኣይ ግዜ ክመጽእ ከሎ ግን ካብ ሞት ክንትስእ ኢና። ሃሌሉያ። እንተ መትና እኳ ክንትስእ ኢና። ሃሌሉያ። ስጋብ ሕጂ ግን ካብ ሞት ዝተንስአ የለን። እቲ ካብ ሞት ተንሲኡ ዝብለና መጽሓፍ ቅዱስ ኣልኣዛር እዩ። ኣልኣዛር ግን መይቱ እዩ። ሃሌሉያ። ክርስቶስ ግን ምስ ተንስአ ህያው ኮይኑ እዩ ዝነብር። ሃሌሉያ። ስለዚ ኢና ኸዓ ንሕና ተንሲእና ኢና ንዛረብ። ኢየሱስ ክርስቶስ ጎይታ እዩ። ናይ መጀመርያ መልእኽተይ፣ ወይ ሓሳበይ ካበይ ከም ተበገስኩ ክነግረኩም እየ። ዕብራውያን ድሕር ከይድና ምዕራፍ 9፣ ዕብራውያን ኣብዚ ንሪኦ ከለና ምዕራፍ 9 ፍቕዲ 24 ከም ዝብለና። ዕብራውያን ምዕራፍ 9 ፍቕዲ 24 ብስም ኢየሱስ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብታ ኣብ ሰማይ፣ ናብኣ ናብታ ኣብ ሰማይ ኣእተወና እምበር ኣብቲ ምስሊ ሓቂ ኣብታ ብኢድ ዝተገብረት መቕደስ ኣይኮነን ዘእተወና። እንታይ ኢሉ? ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና። ሃሌሉያ። ኢየሱስ ክርስቶስ እዩ ዝረኣየና፣ ናተይ ናትኩምን። ሃሌሉያ። ሓደ ግዜ ከምዚ ኮይኑ፣ እቲ ካህን፣ ዘካርያስ ክሪኦ ከሎ እግዚኣብሔር ረሳሕ ክዳውንቲ ገይሩ ነይሩ። ምኽንያት ከዓ ነይርዎ፣ ሰይጣን ከዓ ክኸስስ ቀሪቡ። ክሪኦ ከሎ እግዚኣብሔር ኩሉ ነገሩ ረሳሕ ነይሩ። መልኣኽ ልኢኹ ኣልዒልሉ። እቲ ረሳሕ ዝነበረ ኣልዒሉ። ሃሌሉያ። ዝረኣየሉ ዋላ ሓደ ግዜ ሰብ ኣይነበረን ኣብቲ ግዜ እቲ ክርስቶስ ስለ ዘይመጸ። ሃሌሉያ። ስለዚ ንዓይ ናትኩም ዝረኣየልና ግን ክርስቶስ ኣብ ሰማያት ኮይኑ ዝረኣየልና፣ ኣብ ምድሪ ኮይኑ ዝረኣየልና፣ ኣብ ቅድሚ ሰይጣን ዝረኣየ፣ ኣብ ቅድሚ ዓለም ዝረኣየልና፣ ኣብቶም ዝኸሱና ከማሲ ኣይደሓንክን ትብለና፣ ነዛ ነፍስና ከማሲ ክርስቶስ ይረኣየና። ሃሌሉያ። ስለዚ ክርስቶስ ኣብ ቅድሚ ኣምላኽ እቲ ዝረኣየልና ኣምላኽ እዩ። ሃሌሉያ። እቲ ዝረኣየልና ሓደ እንኮ ክርስቶስ እዩ። ብዘይ ንሱ ዋላ ሓደ የብልናን እዩ። ኣብ ሰማይ ተቐመጠና ከለና ምስ መን? ምስ ክርስቶስ። ቀደም መደበና ነቲ በኹሪ ወዱ ክንመስል ይብለና። ንመን? ንክርስቶስ። ስለዚ ብዘይ ክርስቶስ ዋላ ሓደ ነገር የብልናን። እቲ ዝረኣየልና እግዚኣብሔር ኣምላኽ ንዓይን ንዓኹም ክርኢ ከሎ ንክርስቶስ ቅድም እዩ ዝርኢ። ብዓይኒ ክርስቶስ እዩ ንዓና ዝርእየና። ብዘይ ክርስቶስ ዋላ ሓደ ኣይኮናን። ብዘይ ክርስቶስ ምዉታት ኢና። ብዘይ ክርስቶስ ሓጥኣን ኢና። ብዘይ ክርስቶስ ኣዚና ኣዚና ዝረሳሕና ኢና። ጽድቅና ኢሉ ኢሳያስ ከም ጽዩቕ ጨርቂ እዩ። ከምኡ ኢና። ብዘይ ክርስቶስ ዋላ ሓደ ኣይኮናን። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢሉ? ክርስቶስ ሕጂ ኢሉ ኣብ ቅድሚ ኣምላኽ ይረኣየና እዩ። ኣብዛ ሰዓት እዚኣ ንዓይን ንዓኹም ዝረኣየና ክርስቶስ እዩ። ብሕጂ ዝረኣየና ክርስቶስ እዩ። መወዳእታና እውን ክረኣየና ዝኽእል ክርስቶስ እዩ። ጽድቀይን ጽድቅኹምን ዋላ ሓደ ኣይኮነን ኣብ ኣምላኽ። እንገብሮ ኩሉ ዋላ ሓደ ኣይኮነን ቅድሚ ኣምላኽ። እግዚኣብሔር ግን ይደልዮ ዶ ምስጋናና? እወ ይደልዮ። መስዋእትና ይደልዮ ዶ? እወ ይደልዮ። ቅድስናና ይደልዮ ዶ? እወ ይደልዮ። ጽድቅና ይደልዮ? እወ ይደልዮ። ኣብ ሓጢኣት ክንመላለስ ኣይደልየና፣ ክንፍለ ይደልየና። ኣቱም ኩላኻትኩም ኣቑሑት መቕደስ ትጸሩ ኢሉ ኢሳያስ፣ ውጹን ርሓቑ፣ ውጹን ተፈለዩኒ። ክንርሕቕ ካብ ዓለም ክንወጽእ ኣውጺእና እግዚኣብሔር ኣምላኽ፣ ሓጺብና ብደሙ ብክርስቶስ የሱስ። ኩሉ ግዜ ግን ደም የሱስ ክርስቶስ ኩሉ ግዜ፣ ክርስቶስ ኩሉ ግዜ ዝረኣየና ስጋብ ጉዕዞና ንውድእ ኣብ ምድሪ። ስጋብ እቲ ናይ መወዳእታ ኣብቲ ንኹሉ ሰብ እንታይ ኢሉ ፍርዲ ተሰሪዕሉ ኣሎ ኢሉ። መንበር ፍርዲ ዝበሃል ኣሎ። ኣብኡ ስጋብ ንቕመጥ እግዚኣብሔር ክርስቶስ ይረኣየና። ኣብኡ ኸዓ መን ዝረኣየና? ክርስቶስ ይረኣየና። ሃሌሉያ። ስለዚ ካብ መጀመርያ ሰብ መወዳእታ ክርስቶስ ይረኣየና። ሃሌሉያ። ስለዚ ኣነ ንስኻትኩም ህልውናና ክርስቶስ እዩ። ሃሌሉያ። ስለዚ ፋሲካ ከነብዕሎ ዝግባና ኣነ ንስኻትኩም ሓለፋ ጌርና ቅድሚ ዓመት፣ እዛ ዓመት እዚኣ ሕጂ ትውዳእ ኣላ፣ ትሓልፍ ኣላ፣ ናይ ፋሲካ ክንከለናስ ድሕሪ እዛ መጽእ ዘላ ሰሙንሲ ክንቋጸር ይግባኣና። ከመይ ጌርና ነሕልፎ ኢልና እንታይ ንግበር? ንደቅና ኸኣ ምልክት ማለት ንኾኖም። ኩሉ ነገር ክገብሩ ከሎ ደቂ እስራኤል፣ እዚሲ እንታይ ዝገበረ እዩ ክብሎም ክሓቱኻ ከሎስ ከምዚ ከምዚ ዝገበረ እዩ። እዚሲ እንታይ ክብሎ ከሎ ከምዚ ግበር እናበለስ፣ እያሱ እንታይ ሓወልቲ እናገበረ ይሰርሕ ነይሩ፣ ይኸይድ ነይሩ። ሩባ ዮርዳኖስ ምስ ሰገሩ፣ እቲ ኣእማን 12 ነገድ ንኣእማን ኣቐሚጦም ኢሎም፣ ጨርሒ ጨሪሖም። ምልክት እናገደፈ። ኣሕዋተይ፣ ኣነ ንስኻትኩም ምልክት ተደይ ጌርና፣ ክርስቶስ ልደት፣ ፋሲካ ተደይ ኣብዒልናዮ፣ ትርጉም የብሉን፣ ኣሕዋተይ። ከምቲ ዓለም ተብዕሎ ኣይኮነትን። ብሕማማት ጀሚርና ኣይኮንናን ነብዕሎ። መስዋእቲ እናሰዋእና ኣይኮነን ነብዕሎ። ግን ትርጉም ዘለዎ ክነብዕሎ ይግባኣና። ንደቅና ከም ዝርድኦም ጌርና ክነብዕሎ ይግባኣና። በስተምህሮ፣ ብትምህርቲ፣ ብኣርኣያ እናርኣና ክነብዕሎ ይግባኣና። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ክርስቶስ ኣብ ቅድሚ ኣምላኽ ዝረኣየና እዩ ኢሉ። ሃሌሉያ። ስለዚ እንድሕር ከይድና ኣብ ብሉይ ኪዳን ዘጸኣት ዘዳግም ኩሉ እናተደጋገመ ስለ ዝኸይድ መልእኽቲ፣ እንድሕር ከይድና ርኢናዮ፣ ፋሲካ ከብዕሉ ዝተፈቐደሎም ደቂ እስራኤል ካብ ግብጺ ክወጹ ከለዉ መጀመርያ ወጺኦም ዘብዓልዎ ፋሲካ። ከም ዝብለና እንድሕር ከይድና ዘጸኣት ኣንቢብናዮ፣ ኢየሱስ ክርስቶስ ጎይታ እዩ። ዘጸኣት ምዕራፍ 12 ፍቕዲ 13። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። እቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይወርድን። እንታይ ኢሉ? እቲ ደም ርእየ። እንታይ ኢና ንብለና? ክርስቶስ ኣብ ኩሉ ዝረኣየልና ኢልና። እቲ ደም ርእየ እዩ ዝብሎ ኣሎ። ምልክቶም፣ እቲ ፍልልዮም ጽድቆም ኣይኮን ደቂ እስራኤል። እቲ መስዋእቲ ደም ዝገበርዎ ኣብ ልዳቶም ዝለኸይዎ እሱ እዩ ምልክቶም። ካልእ ዋላ ሓደ ዘፍልዮ የብሉን። ገዛውቶም ኩሉ ሓደ ዓይነት ምስ ግብጻውያን እዩ። ናብሮም ኩሉ ሓደ ዓይነት ምስ ግብጻውያን እዩ። ምኽንያቱ 430 ዓመት ዝገበሩ ሰባት እዮም። ኣይኮነን ንሳቶም፣ ንሕና ከማን ኣብዛ 20 ዓመት ዘይገበርና ከለና፣ ባህሊ ናይዛ ዓዲ እናወረስና ንኸይድ ኢና። ደቅና ከመይ ይኾኑ ኣለዉ? ራእይዎ። ኣበይ ይኣትዉ ኣለዉ? ስለዚ 430 ዓመት ዝተቐመጥዎ ዓዲ፣ ባህሎም፣ ኣከዳድኖም ኩሉ ንዕኦም መሲሎም። ተሓዋዊሶም እዮም። ዋላ ገዛውቶም ዝሰርሕዎ ናቲ ባህሪ እዮም ዝሰርሑ ናይቲ ዓዲ፣ ናይ ግብፂ። ሓደ ፍልልይ ግን ነይርዎም፣ ደም ለኺም ኣብ ግድግዳቶም። ሃሌሉያ። ስለዚ ነቲ ደም ዝረኣየስ ክሓልፈኩም ኢልዎም። ሃሌሉያ። ስለዚ ክርስቶስ ይረኣየሎም ነይሩ ኣብቲ ግዜ እቲ። ዋው፣ ኣዝዩ ደስ ዘብል። ኢየሱስ ክርስቶስ ጎይታ እዩ። እቲ ደም ክርስቶስ የሱስ እዩ። ምሳሌ ጽላሎት እዩ። ነቲ ደም ምስ ረኣየ ጥራይ ይሓልፎም ነይሩ። ኣብ ኩሉ ግብፂ ግን ካብ ቤት ንጉስ ኣትሒዙ ስጋብቲ ባርያ ኢልዎ። ድሕሪ መጥሓን ኮይና ትኣሊ ትሰርሕ ባርያ በኹሪ ትሃርም እዩ። ኩሉ ሞት ኮይኑ። ኣብ ደቂ እስራኤል ግን ዋላ ሓደ። ሃሌሉያ። ርእዩ ዝሓልፍ ነይሩ። ክርኢ ከሎ ደም ይገድፎ። ክርኢ ከሎ ደም የሳግር። ሃሌሉያ። ክርስቶስ ክርኢ ከሎ እዩ ንዓና ኸዓ ዝሳግረና። ዓለም ፈትያ ኣይኮነትን፣ ሰይጣን ፈትዩ ኣይኮነን። ተግባራትና እውን ፈትዩ ኣይኮነን። ኣብ ቅድሚ ኣምላኽ ቅቡል ኣይኮነን። ከምቲ ዓለም ትሓልፎ ዘላ ከምኡ ክንሓልፎ ይኽእል ነርና ኢና። ነገር ግን ክርስቶስ እዩ ዝረኣየና። ስለዚ ሃዋርያ ጳውሎስ ዝብል ከሎ፣ "ኣነ ኣይኮንኩ ዝነብር ዘለኹ፣ ኣነ መይተ ኢለ፣ ክርስቶስ እዩ ዝነብር ዘሎ።" ኩላህና ክንብል ይግብኣና እዚ። ዝነብር ዘሎ ክርስቶስ እዩ፣ ኣሕዋተይ። ንሕና ንነብር ዘለና ይምሰለና። ስለዚ ንክርስቶስ ዝበቅዕ ፍረ ክህልወና ይግባእ። ሃሌሉያ። ንምድሪ ግብፂ ምስ ዝወቅዕ ድማ ኣብተን ዘለኹመን ኣባይቲ እቲ ደም ከም ምልክት ይኹንኩም። እቲ ደም ርእየ ክሓልፈኩም እየ፣ እቲ ዘጥፍእ መዓት እውን ናባኻትኩም ኣይክወርድ እዩ። ሃሌሉያ። እቲ ገንሸል፣ ናይቲ ገንሸል መስዋእቲ ሕረዱ ኢልዎም። ሓደ ዓመት ዝገበረ፣ ካብ ጤል ይኹን ካብ በጊዕ ይኹን ኢልዎም። ጎደሎ ዘይብሉ ሕረዱ ኢልዎም። ደም ካብ ኣፍለት ግደትኩም ልኸይዎ። ሃሌሉያ። ስለዚ ነዚ ምስ ረኣየ፣ እቲ ዝቐዝፍ መልኣኽ፣ እቲ ናይ ሞት መንፈስ ይሓልፎም ነይሩ። ክርስቶስ ዘለዎ ኩሉ ይሓልፍ እዩ፣ ኣሕዋት። ዓለምን ፍትወታን ኩሉ ትሓልፍ እዩ። ኩሉ ይሓልፍ። ናይ ክርስቶስ ጥራይ ዘይሓልፍ፣ ናይ ኣምላኽ ጥራይ ዘይሓልፍ። ስለዚ መሪጽናዮ ዘለና ምርጫ ኣዝዩ፣ ኣዝዩ ብሉጽ ዝኾነ ምርጫ እዩ። ዓረ ክንደይ ተረዲእና ህሉ። ሃሌሉያ። ሃሌሉያ። ስለዚ ንዕኦም ክገብረሎም ከሎ ንደቂ እስራኤል ነቶም ፍሉያት ኣህዛብ ጥራይ ገይሩሎም። ደሓር ግን ዓመቱ ከብዕልዎ ክጅምሩ እንከለዉ፣ ሕጊ ክህቦም ከሎ እንታይ ኢልዎም? "ኣብ ቤትካ ዝተሻጥካዮ እንድሕር ኣለዎ?" ኢልዎ። "እሱ ምሳኻ በልዕ ፍቀዶ" ኢልዎ። ምኽንያቱ ክግዘር ስለ ዘለዎ። ካልእ ጓኖት ከዓ ከነብዕል ኢና እንድሕር ኢሎምኻስ ኢልዎ። ደቂ ተባዕትዮ ምሉኦም ክግዘሩ ኣለዎም። ምስ ተገዘሩ ጥራይ ይብልዑ ወይ ፋሲካ ይብዕሉ ኢልዎም። ሕጂ ፋሲካ ዘብዕልሲ ዝተገዘረ ጥራይ፣ መስዋእቲ ዝገበረ ይፍቀዶ ነይሩ ኣብቲ ግዜ እቲ። ኣብዚ ግዜ እዚ ዝፍቀዶ ንፋሲካ ዘብዕል መን? ንክርስቶስ ዝተቐበለ። ኣሜን። ንክርስቶስ ዝተቐበለ ጥራይ ከብዕል ዝግብኦ፣ ተረዲዎ ከብዕል ዝግብኦ። ኣይተብዕሉን ኢልካ ኣይትዛረብን ኢኻ። ግን ክርድኦ ዝግብኦ ንሕና ልዕሊ ኩሉ ዝርዳእና ዝግባና ንሕና። ክነንብቦ እቲ ቃል ኣምላኽ። ዘጸኣት ምዕራፍ 12 ካብ ፍቕዲ 43 ክሳብ 48 ዘሎ እንድሕር ርኢና፣ ነዊሕ እዩ ተኣሽሙ። ግን ኣነ 44 48 ክርእየ። ዘጸኣት ምዕራፍ 12 44፣ ካብ 43 ክሳብ 48 ዘሎ ብኡ ትሕዝቶ እዩ ይዛረብ እዩ። እተን ክልተ ጥቕሲ ከንብብ እዮም፣ ድሕሪኡ ግን ጥቕሲ ክትርእይዎ ትኽእሉ ኢኹም። ከምዚ ኢሉ፣ "ብገንዘብ ዝተዓደገ ባርያ ግና ምስ ገዘርካዮ ካብኡ ይብላዕ" ኢሉ። ካብቲ መስዋእቲ ናይ ክርስቶስ፣ ካብቲ ናይ መስዋእቲ ናይ ፋሲካ። ምዕራፍ 12 48 ደጊሙ፣ "ጓና ምሳኻ እንተተቐመጠ እሞ ንእግዚኣብሔር ፋሲካ ክገብር እንተደለየ፣ ምስኡ ዘሎ ተባዕታይ ዘበለ ኩሉ ይገዘር፣ ሽዑ ክገብር ይቕረብ፣ ከም ወዲ ዓዲ ኸኣ ይኹን፣ ዘይግዙር ዘበለ ግና ካብኡ ኣይብላዕ።" ስለዚ ኣብ ሓድሽ ኪዳን ጽላሎት እዚ እንድሕር መጺና ርኢና፣ ንክርስቶስ ዝተቐበለ ሰብ። ሃሌሉያ። ንክርስቶስ ሞቱን ትንሳኤኡን ኣሚኑ ብኡ ዝኣመነ ሰብ ጥራይ ፋሲካ ክበልዕ ይግብኦ። ይፍቀዶ። ክበልዕ ይፍቀዶ ካብቲ ፋሲካ። ፋሲካ ክገብር ከሎ፣ ክርስቶስ ከብዕል ከሎ፣ ነቶም ደቂ መዛሙርቱ ን12 ሰባት ጥራይ ኣብሊዕዎም። ስጋን ደምን ክህብ ከሎ እቶም 12 ሰባት ጥራይ ሂብዎም። ነቲ ዝፍቀዶ ጥራይ እዩ ዝውሰድ። ዋላ ከማን ኣብ ምንቲ ብክርስቶስ ድሒና ከለና ሲ፣ እታ ምዕራፍ 11 ቀዳማይ ቆሮንቶስ ዘላ እንታይ እያ ትብለና? ዝደኸመ እንተልዮ፣ ኣብ ማእከልኩም ሲ ብዙሓት ድኹማት ኣለዉ፣ ብዙሓት ሕሙማት ኣለዉ። ዘይፍቀዶ እንተልዮ ዝተደይበለ እዩ። ብክርስቶስ ድሒና ዋላ ከለና እኳ፣ ደኺምና ዋላ እንተሊና ሲ፣ ኩነና ከምጻልና ይኽእል እዩ። ስለዚ ዋላ ደኺምና ከለና ዝተደወሰድናዮ ከማን ይብለና፣ ክምዕደና ከሎ ሃዋርያ ጳውሎስ። ስለዚ ኣዝዩ ክቡር እዩ። ፋሲካ ምብዓል ኣዝዩ ክቡር እዩ። ስጋን ደምን የሱስ ክርስቶስ መስዋእቲ ዝተሰውአ ክትበልዕ ኣዝዩ ክቡር እዩ። ብነጻ ዝበሃል ነገር የለን። ብኡ ከይደሓንካ ክትወስዶ ኩሉ ኩነኔ የምጽኣልካ እዩ። ይግበር ኣሎ ኢልካ ኣይትገብሮን ኢኻ ስርዓት እግዚኣብሔር። ፈሊጥካ ኢኻ ትገብሮ። ተረዲእካ ኢኻ ትገብሮ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ቅድሚ ኣምላኽ ሎምን ጽባሕን ንኹሉ ግዜ ዝረኣየና ክርስቶስ ኣለና። በዚ ባህ ይበልና ህዝቢ ኣምላኽ። ክርስቶስ የሱስ ወዲ ኣምላኽ። ሃሌሉያ። እቲ መልእኽተይ ነዊሕ እዩ፣ ግን ክሕጽሮ ስለ ዘለኹ ክሕጽሮ እየ። ኢየሱስ ክርስቶስ ጎይታ እዩ። መደምደምታ መልእኽተይ ክኸይድ እየ። ዕብራውያን ምዕራፍ 10። 10 እንድሕር ከይድና ርኢና ከምዚ ይብለና፣ ፍቕዲ 19ን 20ን። ስለዚ ኣሕዋተይ፣ በቲ መጋረጃ ማለት ብስግኡ ዝተቐደስና ሓድሽን ህያውን መገዲ ብደም የሱስ ናብ መቕደስ ምእታው ትብዓት ካብ ዝህልወና እዩ። ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ነጺሁ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል። ሃሌሉያ። እቲ ንክርስቶስ ዝተቐበለ ፋሲካ ዘብዕል ሰብ ክኾኖ ዝግብኦ ክዛረብ ከሎ ኣብዚ ከምዚ ኢሉ። ስለዚ ኣሕዋተየ፣ በቲ መጋረጃ ኢሉ። እሱ ማለት እዩ፣ ብስግኡ ዝቐደሰና ሓድሽን ህያውን መንገዲ። ንስኻ ብደም የሱስ ናብ መቕደስ ምእታው ትብዓት ካብ ዝህልወና። ኣብ ብሉይ ኪዳን ኣሮን ጥራይ ካህናትን እዩ ዝፍቀዶም ናብቲ ቤት መቕደስ ክኣትዉ። ኣብዚ ሎሚ ግዜ ግን ብክርስቶስ የሱስ ኩላህና ናብቲ ፍቀደና። ኩላህና ነናህና መስዋዕቲ ሒዝና ክንዓጥን ይግባእ ይኽእል። ኣብ ዘለናዮ ሰዓት ግዜን እዋንን ሓደስ ክርስቶስ ጥራይ ንሓዝ። ሓደስ ምስ ክርስቶስ ጥራይ ንሃሉ። ኣብ ዘለናዮ እናሰራሕና ጸሊና ጸሎት ሰምዓና እግዚኣብሔር ኣምላኽ። ደቂስና ተጸለና ሰምዓና። ኣሜን። ኩሉ ንገብሮ ነቕርቦ እግዚኣብሔር ይቕበሎ። ብመን? ብክርስቶስ የሱስ። ኣብ ዓመት ሓንሳብ ዝኣቱ ነበረ፣ እሱ ኸኣ ኢሉ በቃ ነቲ ሓጢኣት ይኸድኖ ጥራይ ነይሩ፣ ይኸድኖ። እቲ ደም ኣራሑን ዝራብዓታን እንታይ ይገብሮ? ነቲ ሓጢኣት ይኸድኖ ጥራይ ነይሩ ከማን ኢሉ። ደም የሱስ ክርስቶስ ግን ካብኡ ይበልጽ። ዝሓይሽ ኢልዎ። ዝበልጽ ክትበሃል ነይርዋ እታ ትርጉም። ዝበልጽ ኣለዎ። ሃሌሉያ። ስለዚ ኢሉ ብኡ ትብዓት ብደም የሱስ ናብ መቕደስ ምእታው ትብዓት ካብ ዝህልወና ኢሉ። ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና። ደቂ ኣሮን ኩሎም ብሞት፣ ናብ ሞት እዮም ዝሓልፉ ነይሮም። እቲ ናይ መወዳእታ ካህን ክርስቶስ ግን ናይ ዘለኣለም ካህን ኮይኑ እዩ ዝነብር። ሃሌሉያ። ናይ ዘለኣለም ዘተዓረቕ። ሃሌሉያ። ስለዚ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና እዩ። ካህንና መን እዩ? ክርስቶስ የሱስ። ልብና ካብ ክፉእ ሕልና፣ ናህና ግብሪ እዩ ሕጂ ዝዛረብ ዘሎ። ልብና ካብ ክፉእ ሕልና ኣንጺህና፣ ካብ ክፉእ ሕልና ነጺጉ፣ ብስጋና እውን ብጽሩይ ማይ ተሓጺቡ፣ ምሉእ ብዝተረዳእናዮ እምነት ብቕኑዕ ልቢ ንቕረብ። ሃሌሉያ። ምቕራብ ይደሊ እግዚኣብሔር። ክንቀርብ ይደሊ። ክርስቶስ ካብ ኣእተወና ክንኣቱ ይደሊ። ንዝክሮ ኢና ሓደ ግዜ እቲ ኣብታ ጽብቕቲ ቤት መቕደስ መጺኡ ዝልምን ነበረ ሰብ ኣብ ዕብራውያን ኣለና። ኩሉ ግዜ ኣብኡ ዘቕምጥዎ፣ ኩሉ ግዜ ኮይኑ ዝልምን። ሓደ ግዜ ከም ኩሉ ግዜ ኣምጺኦሞ ኣብኡ ኮፍ ኢሉ። ጴጥሮስን ዮሃንስን መጺኦም ርእዮሞ። ማለት ሓደ ዝወሃብ የብልናን ኢሎም። ግን ሓደ ነገር ኣለና ኢሉ ጴጥሮስ፣ ብስም የሱስ ክርስቶስ ተስእ ኢሉ። ተንሲኡ። ሽዑ እንታይ ገይሩ ንሱ? እናዘለለ ቤት መቕደስ ይኣትዩ፣ ናብቲ ውሽጢ። ክርስቶስ ናበይ የትዩና? ናብ ውሽጢ የትዩና፣ ንዓይ ንዓኹም ዝፈትሓና። ሃሌሉያ። ንውሽጢ። ሃሌሉያ። ስለዚ እንታይ ኢሎሞ ንኣልኣዛር፣ ኣብርሃም ልኢኾ እንዳ ላባን ምስ ከደ፣ ኣታ ናይ ኣምላኽ ሰብ ንምንታይ ግዳም ትኸውን? ንዓ ውሽጢ እቶ ኢሎም። ናይ ኣምላኽ ሰብ ንውሽጢ እዩ ዝኣቱ ኣሕዋተይ። ኣብ ደገ ኣይንኹን ኣሕዋተይ። ኣብ ግዳም ኣይንኹን። ክርስቶስ ንውሽጢ እዩ የትዩና። ቤት ኣቦና እዩ፣ ይብጽሓና እዩ፣ ይምልከተና እዩ። እቲ ዝግባኣና ጥራይ ንግበር። እቲ ናይ ክርስቶስ ጥራይ ንግበር። ንሓደ ርሕቆ ንሓደ ቀርቦ ይኩን። ስለዚ ኣብ ግዳም ክንከውን ኣይተጸዋዕናን። ኣብ ውሽጢ፣ ኣብ ውሽጢ ቤት መቕደስ። ኣጸድ ናይ ኣህዛብ እዩ ነይሩ። ናይ ንዓትኩም ግን ኣጸድ ኣይኮነን። ቅድስተ ቅዱሳን እዩ ንዓና፣ ንዓይ ንዓትኩም ተዋሂብና። ቅድስተ ቅዱሳን ብሉይ ኪዳን ብጀካ ናይ እግዚኣብሔር ዝቕመጦ ሰብ ኣይነበረን እዩ። ዝኣትዎ ሰብ ኣይነበረን እዩ። ኣነ ንስኻትኩም ኣብኡ ክንነብር ኢና ተጸዊዕና። ሃሌሉያ። ስለዚ ዘቐመጠና ክርስቶስ ኣብ ውሽጢ እዩ። ዘእተወና ክርስቶስ ኣብ እግዚኣብሔር እዩ። ዘቐመጠና ኣብ ሰማያት እዩ። ስለዚ እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ኣጽኒዕና ንሓዛ። ሃሌሉያ። እቲ ተስፋ ዝሃበና እሙን እዩ። ንኹሉ ግዜ ጽባሕ ተተሲና እቲ ተስፋ ዝሃበና እሙን እያ ትብለና እዛ ቃል ኣምላኽ። ሕሉፍ ኣይኮነን። እቲ ተስፋ ዝሃበና እሙን እዩ ኣሕዋተይ። እሙንቶ ተስፋ ኣላትና ንውሽጢ ተእቱ። እሙንቶ ተስፋ ኣላትና ናብ ሰማይ ተእቱ። እሙንቶ ተስፋ ኣላትና ናይ ዘለኣለም ህይወት ተእቱ። ስለዚ ክርስቶስ ኢልዎ ጋሻ ፋሲካ ተሰዊኡ ኢልዎ። ብሓድሽ ብዘይ መጸጸ በዓልና ነብዕል። ሰብ ቆሮንጦስ ክጽሕፈሎም ከሎ። ሃሌሉያ። ገንሸል ፋሲካና ተሰዊኡ ኣሕዋተይ። ከምዚ ዝብለና ቃል ኣምላኽ። ቀዳማይ ቆሮንጦስ ምዕራፍ 5 ቁጽሪ 7። ገንሸል ፋሲካና ማለት ክርስቶስ ተሰዊኡ እሞ ከምቲ ብዘይ ምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ እቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ሃሌሉያ። ምስ ክርስቶስ ብሉይ ዝበሃል ኣይሰርሕን እዩ። ብሉይና ኩሉ ግዜ ዝጉሕፎ፣ ኩሉ ግዜ ብሉይና ይጉሕፎ፣ ሓድሽ ፍጥረት። ስለዚ ነቲ ብሉይ ኣረጎ ኢልና ሓድሽ ፍጥረት ገበሮ። ኩሉ ሓድሽ ገይርዎ። ኣብታ ብኢድ ሰብ ተገበረት ኣይኮነን ቤት መቕደስ የእቲና ኣይኮነን። ብኢድ ሰብ ዘይተገበረት ሓዳሽ። ሃሌሉያ። ስለዚ ዮሃንስ ክርኢ ከሎ ሓዳሽ የሩሳሌም ካብ ሰማይ ክትወርድ ከላ ርእየ ኣሎ። ሓዳሽ ኢሉ። ንዓይ ንዓትኩም ተዳለወት እያ እዚኣ። ሓዳሽ ዝኾነት ብሰብ ዘይተገበረት ካብ ሰማይ ትወርድ። ሃሌሉያ። ስለዚ ክርስቶስ ኣብኡ የእቲና ፋሲካና ነብዕል ኣሕዋተይ። ባህ ኢልና ክነብዕሎ ይግባኣና። ደስ ኢልና ክነብዕሎ ይግባኣና። ኣሜን። ብምትሕቑቓፍ ክነብዕሎ ይግባኣና። እንኳዕ ኣብቅዓካ ኣብቅዓኪ ክንበሃሃለሉ ይግባኣና። ሃሌሉያ። ስለዚ ክርስቶስ ዝረኣየልና። ኣሜን። ንሓዛ ርእስና እቲ ኣብ ቅድሚ ኣምላኽ ኣብ ቅድሚ ኩሉ ዝረኣየና ክርስቶስ። ኣሜን። እስኪ ንጸሊ። ሎሚ እውን ዝረኣየና ኣሎ ኣብ ዝፋኑ።